ሞቲቬሽን ብደይ ዲሲፕሊን ማለት ቆፅሊ ባህር ዛፍ ማለት እዩ። ብዙሕ ግዜ ሞቲቬሽናል ስፒከራት ትናገሩ ተለዉ ንሰምዖም ኢና ተኽእሊ ኢኻ ጎበዝ ዓቕምነት ክትገብሮ ትኽእል ኢኻ ይብልካ ፅቡቕ እዩ ሞቲቬት ምግባር ፅቡቕ እዩ ማለት ሓደ ነገር ንምስራሕ ሞቲቬሽን የድልይ ግን ኣው ንርስዖ ለናይ ነገር እንታይ እዩ ኦልሬዲ ሞቲቬት ትገብርካ ተለዉ ናይ ምስራሕ ድሌትካ ብጣዕሚ በቃ ይመፅእ ካው ፅንሕ ኢልካ በቃ ሎማ ዓንቲ ትሰርሕ ትኽእል ኢኻ ብነጋኡ ዝኾነ ነገር ስራሕ ትጅምር ተለኻ በቃ የለይ እቲ ናትማል ዝነበረ ሞቲቬሽን የለ ባህር ዛፍ እውን ከምኡ እዩ ቆፅሊ ባህር ዛፍ ለምሳሌ ንሪኦ ኢና ቆንጆ እዩ ትሪኦ ተሎ ብጣዕሚ ቆንጆ እዩ ግን እንታይ ችግር እኒሀው ፀሓይ ምሰግነዮ ወይ ደግሞ ፀሓይ ሓጋይ ትኾን ተሎ እንታይ ይኾን ድርግፍ ይብል ማለት እዩ መጀመርያ ግን ትሪኦ ተለና ቆንጆ እዩ ሞቲቬሽን ብደይ ዲሲፕሊን ኣብ ስራሕ ሰክሰስፉል ይኽእል ሰክሰስፉል ዝገብረና ነገር ሞቲቬት ዝገብረና ነገር ዋይ ዝብል ነገር ሞቲቬት ዝገብረና ነገር ሰብ ስለተናገረት ይኾነይ ሞቲቬት ዝገብረና ነገር ናይ ባዕልና ነገር እንደይና ለምሳሌ ንኣብነት ሓስብ ተለና ኣነ ከዓቢ ተኾይነ ወይ ድማ ሓደ ነገር ንምግባር ልደፋፍር ነገር ክል ነው ለምሳሌ ላደወይ ክሕግዝ ወይ ላቦይ ክሕግዝ ወይ ደግሞ ዝኾነ ካምፓኒ ክሰርሕ ወይ ደግሞ ዝኾነ ካምፓኒ ክምስርት ድሌት እኒአኒ ስለዚ እዚ ድሌት እዚ ሞቲቬት ይገብረኒ ማለት እዩ ሞቲቬት ዝገብረኒ እንትኾን ደግሞ ሞቲቬሽን ኣብ ዝጠፍሉ ሰዓት እንታይ ይመፅእ ማለት እዩ እቲ ነገር ነሳኽዖ ደሊናዮ ነገር ላብ ርእስና ይመፅእ ላብ ርእስና ትመፅእ ተሎ እንታይ ንኾን ማለት ነው መሊስና ሞቲቬሽናችን ነምፅእ ሞቲቬት ንኾነ ማለት እዩ ምክንያቱ ዋይ እኒአና ዋይ ስትሮንግ ዝኾነ ዋይስ የድልየካ እዩ ስለዚ እንታይ ክብለኩም ደልየ መጨረሻው ሞቲቬሽን ብቻ ብምስማዕ ሰክሰስፉል ዝኾነ ይንኽእል ስለዚ ዲሲፕሊን የድልየና ዝኾነ ነገር ንምስኻዕ ትኽእሉ ከለና ዲሲፕሊን የድልየና ሞር ዲሲፕሊን ንኾኑ ሕዚ ቀሊል ዝበሃል ነገር የድልይ መብዛሕትኡ ግዜ መንእሰያት ዝጎደና ኣሎ ነገር እንታይ ብሓጭር ግዜ ሃምዚ ኢልኩም ተዓብዩ ትኽእሉ ብሓጭር ግዜ ሓጭር ነገር ብሓጭር ነገር ዝበፅሕ ብሓጭር ግዜ ይልፈርስ ዲሲፕሊን የድልየና ቀስ ብልና ንሰርሖ ነገር ማለት ተሎ ንልውጠሉ መንገዲ ተሃልዩ ፅቡቕ ግን በደይ ቻለንጅ ኣይኮነን ንእሽተይ ዋላ ግዜ ይኹን 3 ወርሒ 6 ወርሒ ዝበሃል ተሎ ሰሪሕኩም ትኾኑ ሕዚ 6 ወርሒ ሰሪሐ ንምልዋጥ ናብ 6 ወርሒ ዲሲፕሊን የድልየኒ 6 ወርሒ ሙሉእ ተመሳሳሊ ሞቲቬሽን ኣይህልየኒ ዲሲፕሊን ግን ክህልየኒ ይግብኦ በቃ ዲሲፕሊን ስትሮንግ ዝኾነ ዋይ ክህልየኒ ስለዚ ሞቲቬሽን ፅቡቕ እዩ ስምዑ ግን ሞቲቬት ዝገብረና ግን ሞር እንታይ እንደልየና ኢና ስትሮንግ ዝኾነ ዋይ እንደልየና ንምንታይ እየ እዚ ስራሕ ዝሰርሖ ዘለኹ እዚ ስራሕ እዚ ንምንታይ እየ ጀሚሩ የሉ ነገር የድልየና እዩ ማለት እዩ ይኸኒለይ እፎትይኩም እየ ቃፃሊ ደሞ ተመሳሳሊ ወይ ደግሞ ካልእ ዓይነት ኮንተንት ዘለኩም ትመፅእ ንካሽዑ ሰብስክራይብ ላይክ ገበሩ ሼር ገበሩለይ ኣይ ሆፕ ኣብ ቀረባ ግዜ ቻናልና ናዕብዮና ብዙሕ ሰብስክራይበራት ክህልየና እዩ ብዙሕ ፎሎወራት ክህልዩና እዮም ኢለ ተፅቢት ይገብር ይኸኒለይ